ሰላም ተኸታተልቲ ናይ ድራር ሾው፣ ከመይ ቀኒኹም? ከመይ ትኾኑ? ሎሚ እውን ንኹልና እናዘናግዓ እናሳቓን ክምህራና ዝኽእላ ወይ ንእሽተይ መልእኽቲ ከመሓላልፋ ዝኽእላ እየን ዝበልኮን ዕላላት ሒዘልኩም መፅየ ኣለኹ። ከም ወትሩ ኣብዚ ንሰምዖ ዕላል ክምስ ፍሽኽ ከብለና ዝኽእል ኣገዳሲ ክፋል ናይ ህይወት እዩ ንሱ። ተወሳኺ ድማ ሕልፍ ኢሉ ድማ ንእሽተይ መልእኽቲ ከመሓላልፈልና ዝኽእል ዕላላት እየ ዘቕርብ ዘለኹ። ብዙሓት ድማ ትሰዱለይ ኣለኹም፣ ክብረት ይሃበለይ፣ ካብ ልቢ እየ ዘመስግን። ቀጽልዎ። ብኸመይ ክትሰዱለይ ከም ዘለኩም ኣብ መወዳእታ ክሕብረኩም እየ። ካባኹም ዝመጽእ ዕላላት ድማ ከከም ኣመጻጽኡ ናባኹም ክመልሶ ምዃነይ ቃል ኣቱ ማለት እዩ። ድሮ ከማን ይገብሮ ኣለኹ፣ ናይ መብዛሕትኹም ናባኹም ይምለስ ከም ዘሎ። ስለዚ ንሎሚ ኸዓ ከሳቓና ዝኽእላ እየን ዝበልኮን ዕላላት እየ ሒዘ ቀሪበ ዘለኹ። እታ ቀዳመይቲ ኣብ ግዜ ገድሊ ዘጋጠመት ዕላል እያ። መቸም ኣብቲ ግዜ ሰውራ እንታይ ይግበር ነይሩ? እቶም ተጋደልቲ ኩሉ ግዜ ዝኾነ መድሃኒት ተለዎም ምስኦም ዘለዎም ናብ ከባቢኦም ዘለዉ ሰባት ይሕግዙ ነይሮም። መድሃኒት ይህብዎም፣ መርፍእ ይወግዎም። መቸም በቲ ዘለዎም ጸጋታት ነቲ ንሶም ዘለዎም ምስቲ ኣብ ከባቢኦም ዘሎ ሰባት ይካፈልዎ ከም ዝነበሩ ብዙሕ ግዜ ንሰምዖ ዛንታ እዩ እዚ። ሕጂ ኣብ ሓደ ከባቢ ድማ ሓንቲ ሰራዊት ነይሮም፣ ሓደ ጋንታ ድዮም ሓደ ብርጌድ። ሕጂ ነቶም ህዝቢ ይረድእዎም ነይሮም፣ ይሕክምዎም፣ ብዝተኻለ በቲ ዘለዎም ጸጋታት ወይ በቲ ዘለዎም ክእለታት ገይሮም ይድግፍዎም ነይሮም። ሓደ ሰብኣይ ኩሉ ግዜ ይሓምም ነይሩ። ኩሉ ግዜ በቃ የጨንቖም ነይሩ። እንታይ ከም ዝገብርዎ ጠፊእዎም። መዓልታዊ ተሰኪሙ የምጽዎ። ኩሉ ግዜ ኸዓ ዋላ ሓንቲ ክገብርሉ ይክእሉን እዮም። ሕጂ ላሕ ምስ ኣበሎም ሓደ ግዜ እንታይ ኢሉ እቲ ሓኪም? ኦኬ ኢልዎ። ቆጸራ ገይርሉ። ዝመጽእ ዘሎ ድሕሪ ክልተ ሰሙን ምጻእ ኢልዎ። ሓንቲ መርፍእ ኣላ ኢሎሞ። እዚኣ መርፍእ እዚኣ ካብ ኔው ካብ ናቕፋ፣ ካብ ናቕፋ እያ ትመጽእ ነይራ ተዝበለጸት። ካብ ናቕፋ እያ ክትመጽእ ኢልዎ። እዚኣ መርፍእ እዚኣ ወይ ክትቀትለካ እያ ወይ ሓፍ ኢልካ ዓራትካ ተሰኪምካ ክትከይድ ኢኻ ኢልዎ ማለት እዩ። ስለዚ ወይ ክትቀትለካ ህይወትካ ክትሓልፍ እያ ወይ ድማ ሓፍ ኢልካ ክትሓዊ ኢኻ ይብሎ። ስለዚ መዓልታቶም ቆጺሮም እቶም ስድራ ከላሕ ኢሎም እዮም ሕራይ ይብሉ። ኣዋሪድዎም እንድዩ ሕራይ ኢሎም ተሰማሚዖም ሒዞሞ ይመጹ ማለት እዩ። ኣብ ዓራት ኮይኑ ይመጽእ፣ መርፍእ ትቕረብ ማለት እዩ፣ የርእይዎ። በቃ ኢሉ ሰብኣይ ብጣዕሚ ተሸቑሪሩ ነይሩ። ከመይ ክትከውን እያ እዛ ጉዳይ ጠግደ ክብል ዋላ ክትንስእ ኢሉ መቸም እዛ መርፍእ ቀራሪቦም ቀራሪቦም ማለት እዩ። ሃየ ተቐሪብካ ዶ ይብልዎ። ኦኬ ወይ ይብሎም። ሽዑ እዛ መርፍእ ኣምጻ ኣቢሎም ይወግእዎ ማለት እዩ። ምስ ወግእዎ ሰብኣይ ቁሩብ ጠጠው ኢሉ ጸኒሑ ብር ኢሉ ተንስእ ኢሎምካ ትንስእ ኢሉ ትንሲኻ ይብልዎ። ወ ወ ሓውየ እያ ኣነ ኢልዎም። ሞት ዝበሃል የላን ኣብ ጥቃ ኢሉ ትንስእ ኢሉ ዓራቱ ተሰኪሙ ተበጊሱ ኢሎሞ። ሕጂ እታ መልእኽቲ እንታይ እያ? እዚ ሰብ እዚ ሓሚሙ ነይሩ እዩ ብርግጽ። ሕማሙ ግን ናይ ኣካላት ሕማም ኣይነበረን። ሓንጎሉ እዩ ሓሚሙ ነይሩ። እዚ ሕማም እዚ ብዙሕ ግዜ ኢና ንርእዮ። ሰባት ሕማመይ ሓካይም ክፈልጥዎ ኣይከኣሉን ይብሉ። ምናልባት ይከኣል እዩ ብዙሕ ሕማማት ሓካይም ከይፈልጥዎ ይኽእሉ እዮም። ሓደ ሓደ ግዜ ግን ኩሎም ሓካይም ክፈልጥዎ እንተዘይክኢሎም ከነስተውዕል ክንክእል ኣለና። ምናልባት እቲ ሕማም ኣብ ርእስና ከይከውን፣ ሕማም ርእሲ ዘይኮነሲ ሓሚመ ኣለኹ ዝብል ሓሳብ ሕማም እዩ ዘምጽኣልካ። ብዙሕ ግዜ እዮም ድማ ዝዛረብሉ። ሓሚመ ኣለኹ ዝብል ሰብ ሕማም እዩ ዝረክብ። ኩሉ ግዜ እቲ ማይንድሰት፣ እቲ ሓንጎልካ ትጽበዮ ብዙሕ ግዜ እሱ እዩ ዘጋጥመካ። ብዙሕ ግዜ ብዛዕባ ሕማም እንተሓሲብካ ዝሓመምካ ኮይኑ ይስምዓካ፣ ሕማምካ ኩሉ ዘሎ ኮይኑ ይስምዓካ። ስለዚ ኩሉ ግዜ ኣተሓሳስባና ክንልውጥ ክንክእል ኣለና። ምኽንያቱ ካልእ ዕላል ክውስኸልኩም እየ ምሳቲ ኸይድ። ኣብ ካልእ ግዜ ኸዓ ሓደ ሰብሲ በቃ ምስ ሓመመሲ ብጀካ መርፍእሲ ተሕውየኒ የላን ኢሉ ኣሚኑ እዩ። ሕጂ ዋላ ሓንቲ ክገብርሉ ይከኣሉን፣ ከኒና እንተሃብዎ፣ ነታ ፔንስሊን ብከኒና እንተሃብዎ ኣይከኣልዎን። በቃ ኣነ ብጀካ መርፍእ ኩሉ እዚ መድሃኒት ኣይጠቕመንን እዩ ዝብል። እምቧ እንታይ ዳ ክንገብሮ ኢና ኢሎም፣ እሳ እውን ኣብ ገድሊ እዩ፣ the same ዛንታ እያ። ሕጂ እምቧ እስከ ኢሉ እቲ ሓኪም በሊሕ እዩ ነይሩ። እንታይ ኢሉ? ኦኬ መርፍእ ነይርዎም ግን ዝኾነ ኣይነበሮምን፣ ፔንስሊን ገለመለ ኣይነበሮምን። ኦኬ ኢሉ በቃ ኸላስ መርፍእ ክንደልየልካ ኢና ድሕሪ ሰሙን ምጻእ ይብልዎ። ድሕሪ ሰሙን ሓሚሙ ይመጾም ማለት እዩ። እንታይ ይገብሩ? ማይ ሽኮር ስሒቦም ኣብታ ንእሽተይ ጥርሙዝ ገይሮማ ጸኒሖሞ ማለት እዩ። ኣብ ቅድሚኡ ጣዕ ኣቢሎም ክፍት ኣቢሎም ስሪንጋ ገይሮም ኣቢሎም ወሲዶም ነዚ ሰብኣይ እታ ማይ ሽኮር ይወግዎ ማለት እዩ። ኣብኣ ከሎ ሰብኣይ ኢለ እንድየ ጥዕናይ እኮ መርፍእ እዩ ዘሎ ይፈልጣ እየ እኮ ኢልዎም። ኣብኣ ከሎ ሕውይ ኢሉ። ፕላሲቦ ኢፌክት ይብልዎ። እዚ ኣብ ሳይንስ ብዙሕ ግዜ ዝተረጋገጸ ሪሰርች ዝተኻየደሉ እዩ። እንታይ ማለት እዩ እዚ? ሓንጎልና ከሕውየኒ ኢሉ እንተሓሲቡ ቀጥታ ብዘይ እቲ ዝተገበረ መድሃኒት ኢና ንሓዊ። እቲ ሕማም ኣብ ሓንጎል እዩ ዘሎ። ሓንጎለይ ክሓውየ ኢልካ እንተሓሲብካ ክትሓዊ ኢኻ። እዚ ነገር እዚ መድሃኒት ክኾነኒ ኢልካ እንተሓሲብካ ክኾነልካ እዩ። እዚ ግደፎ ናይ ኤርትራ ናይ ገድሊ። ኣብ ኣሜሪካ ኣብ ሓደ ሪሰርች እንታይ ገይሮም? እዚ ፕላሲቦ ወይ ከዓ እምነት ክሳብ ክንደይ ከም ዘሕውየካ ማለት እዩ። እንታይ ኢሎም? ሽዱሽተ ሰባት ኣምፂኦም። ነቶም ንሽዱሽቲኦም ናይ ብርኪ ፀገም ነይርዎም፣ ናይ ብርኪ ኦፕሬሽን ክትገብሩ ኢኹም ኢሎሞ። ገለ ነገር ካብ ብርኮም ትወፅእ ነይራ። ስለዚ ንኩሎም ቆፂሮሞም መፂኦም ማለት እዩ። እታ ብርኪ ኣሳቅየቶም እያ። እታ ኦፕሬሽን ከዓ እታ እንኮ መድሓኒት ናታ እሳ እያ። ሕጂ ንሽዱሽተ ንበሎም ወይ 10 ንበሎም ኣብ ክልተ መቒሎም ማዕረ ገይሮም ነቶም ሓደ ንብምልኦም ኣብታ እንዳ ኦፕሬሽን እትዮም ኦፕሬሽን ገይሮምሎም። ራይዎ ሕጂ ነቶም ሓደ ሓሙሽተ ኦፕሬሽን ገይሮም ነታ ክትእለ ዝግባእ ኣልዮማ። ሽዑ ሰፊዮሞም። ነቶም ሓሙሽተ ግን ሓንቲ ነገር ኣይገበሩሎምን፣ ከፊቶም ኣሲሮም ፈንዮሞም። እንታይ ኣጋጢሙ? 10 እዮም ሓውዮም። ምክንያቱ ኩሎም ኦፕሬሽን ከም ዝተገበረ ሪኦም ኣለዉ። እቶም ዝተገበረሎም ሓውዮም፣ እቶም እታ ነገር ዘይተኣለየትሎም ክሓውዮም። ምክንያቱ ንሳቶም እውን ኣብ ሓንጎሎም ተኣልዩ ዝብል ስለ ዝተሰምዖም። እንታይ ማለት ሕጂ ኩሉ ግዜ ኣተሓሳስባና ሓንጎልና ዓብዪ ዓብዪ ኣገዳሲ ነገር እዩ። እንታይ ንሓስብ፣ ብዛዕባ እንታይ ንመራመር ብጣዕሚ ኣገዳሲ። ንሱ እንተቐይርና እዩ ነገራት ክቕየር ዝኽእል ንማለት እየ እዛ ዕላል ኣምፅኤያ ማለት እዩ። እዛ ካልኣይቲ ዕላል ከዓ ካብ ሰመረ ወዲ ጀርመን ዝበሃል እያ መፂኣ ዘላ። ክብረት ይሃበለይ ሰመረ፣ የቐንየለይ። ሰመረ ኣብ ይመስለኒ ከማን፣ ክብረት ይሃበለይ። እታ ዕላል ድማ ከምዚያ ትብል። ክልተ ሰብኣይን ሰበይትን፣ ሰብኣይን ሰበይትን ነይሮም፣ ኣይፋተውን እዮም ነይሮም። ብጣዕሚ ህልኽ ነይርዎም፣ ይሰሓሓቡ፣ ይገራጨዉ፣ ብጣዕሚ በቃ ድሕሪ ክንደይ ኣዝዩ ሕማቕ ዝኾነ ፍትሕ ድማ ገይሮም። ነቲ ሰብኣይ ድማ መዓት ገንዘብን ዕዳን ገለመለ ገይራትሉ፣ ኩሉ ትካላቱ ተመቓቒሉ፣ ኩሉ ነገር በቃ ተመቓቒሉ ይፋትሑ ማለት እዩ። ተፋቲሖም ብክንደይ ሰሓቦ ጉተቶ ዝፍትሕ ተወዲኡ ህይወቶም ክሕዙ ይጅምሩ ማለት እዩ። ሕጂ እታ ሰበይቲ በቲ ዝወሰደቶ ገንዘብ ገይራ ሆቴል ትኸፍት። በቲ ዝረኸበቶ ገንዘብ ገይራ ሆቴል ትኸፍት። እታ ሆቴል ድማ እንታይ ኢላ ትፅውዓ? ስኒ ብስኒ ሆቴል ኢላ ትፅውዓ ማለት እዩ። ምክንያቱ እቲ ፍትሕ ኣዝዩ ከቢድ ስለ ዝነበረ ስኒ ብስኒ ሆቴል ኢላ ተውፅኣላ ማለት እዩ። ሕጂ እታ ሆቴል ከዓ ደሓን ትሰርሓላ፣ ሰባት ይመፅዋ። ድሕሪ ክንደይ እቲ ሰብኣይ ይሰምዕ፣ ሰበይትኻ እኮ ከምዚ ኢላ ሆቴል ከፊታ ኣላ ኣብ ኣስመራ። ዋ እብሎም፣ እንታይ ትበሃል ሆቴል ዳ ይብሎም። ስኒ ብስኒ ኢላታ ኻ ይብሎ። ዋ ኢሉ ሕጂ ደሓን በል ካብ ዝያዳ ክሓምቕ እየ ኢሉ እሱ ከዓ ተጣፊኡ ኣብታ ፊታ ገዛ ይረክብ ማለት እዩ፣ ሆቴል ክገብር። ነዛ ገዛ ብክንደይ ሰሓቦ ጉትቶ ረኺብዋ። እንታይ ኢሉ ይፅውዓ እሳኻ? ስንኺ ትደርቀም ሆቴል። ናይ ህልኽ እንድዩ፣ ዋላ ተፋቲሖም ከለዉ ስንኺ ትደርቀም ሆቴል ኢሉ ከዓ ፀዊዕዋ ይብሉ። ሕጂ ክልቲኦም ያ ክልቲኦም ህልኸኛታት እዮም፣ ዋላ ድሕሪ ፍትሖም ኣይገደፍዎን ማለት እዩ። ተወሳኺ ካብ ቶፒክ ናይ መርዓ ከይወፃና ከለና ሓንቲ ሰበይቲ እያ፣ ኣዝያ ሓያል እያ። ነዚ ሰብኣይ በቃ ቃው ቃው ትእትወሉ ነይራ። በቃ ኩሉ ግዜ ትርብሾ፣ ተፈራርሆ፣ ፍትሓኒ፣ ምሳኻ ህይወት ኣየድልየንን እዩ፣ ምሽቲ፣ ድኹም፣ ገለ ኣለካ እንዲ ዝብ ድራማታት ትሰምዖ ቃላት ናይ ኣንስቲ ብኡ ገይራ በቃ ነዚ ሰብኣይ ተዳኽሞ ነይራ። ሰብኣይ ካ መስኪን እዩ። ተፃዊርዋ ሓዳርካ ክዳንካ ዝብል ባህላይ ነይሩ። መቸም ተፃዊርዋ ይኸይድ፣ ተፃዊርዋ ይኸይድ፣ ተፃዊርዋ ይኸይድ ማለት እዩ። ድሕሪ ክንደይ በዚሕዎ በቃ ክፃወረሉ ኣብ ዘይክእል ደረጃ ምስ በፅሐ፣ እምቧ፣ ኣንቲ ሰበይቲ ንዒ በስመ ኣብ በሊ፣ ንዒ በስመ ኣብ በሊ ይብላ። ኖ፣ ምሳኻ ኣይከውንን ህይወት፣ ስደደኒ ናብ ስድራይ፣ ስድራ እኮ ኣለውኒ፣ ክፀሩኒ ዝኽእሉ ስድራ ኣለውኒ ኢላ ምስ ረበሸቶ፣ ሕራይ በሊ፣ ካብ በልካ ኣነ ኣይደልዮን እየ ነይረ እዚ ህይወት፣ ግን ንነዊሕ እዋን ስለ ዝደለኽዮን ዝተመነኽዮን ካልእ ምርጫ እውን ስለ ዘይገደፍክለይ፣ ሕራይ ደሓን ክትከዲ ትኽእሊ ኢኺ ናብ ስድራኺ ኢሉ ገንዘብ ቁፅር ቁፅር ኣቢሉ ንዓዳ ከብፅሓ ዝኽእል ኣብ ይህባ ማለት እዩ። ሕጂ ሰበይቲ ሪኣ ማለት እዩ፣ ተጠማሚታ ነዘን ገንዘብ ርኢ ርኢ ምስ ኣበለተን ማለት እዩ፣ ነስመራ እያ ክትከይድ ንበሎ ካብ ከረን ወይ ካብ ደቀምሓረ፣ ሕጂ ናይታ መሳፈሪ ገንዘብ ሂብዋ ማለት እዩ። ርኢ ኣቢላ ነዘን ገንዘብሲ መኸዲ ጥራይ ኮይነን ፀኒሐና። ዋ መምለሲ ኸ ኢላቶ ኢሎም። መምለሲ ኸ የብሉን ድዩ ምስ በለቶ፣ ዋ ክትምለሲ ዲኺ ኢልዋ እሱ። እንታይ ንማለት እዩ እዚ? እንታይ ይብሉ ምስላ ኣላ፣ ምስዚኣ ትኸይድ ኣብ ዓድና እውን፣ ተሃዊኸን ይደፍኦ፣ ተደቢረን ይሓፍስኦ። እንታይ ማለት እዩ? ሓደ ሓደ ግዜ ከየስተውዓልና ብዙሕ ነገራት ንገብር ኢና። ብልብና መርሚርና ዘይወዳእናዮ ነገራት ክንልፍልፍን ክንውስንን ንፍትን። ኩሉ ግዜ ግን ቅድሚ ሓደ ነገር ምግባርካ ክልተ ሰለስተ ግዜ ክትሓስበሉ፣ ኣፀቢቕካ ኣዕሚቑካ ክትሓስበሉን ክትመራመረሉን ልቦና ኮይኑ ይስምዓኒ። ብፍላይ ሕጂ ኣብዚ ፍትሓት ክትሪኦ ከለካ ብቐሊሉ ሰብሲ ንእሽተይ ነገራት ምስ ኣጋጠሞሲ ክፋታሕ እየ፣ ምክንያቱ ነዊሕ ከይሓሰበሉሲ ይህወኽ ናብኡ። ግን ምስ ተፋታሕካ እቲ ህይወት ክሳዕ ክንደይ ከጋጥም ክኸውን ከም ዝኽእል፣ እንታይ ሳዕቤናት ክህልዎ ክእል፣ ኣብ ኩሉ ነገራት ግምታት ምውሳድ ኩሉ ግዜ ልቦናን ሓጋዝን ኮይኑ ይርከብ። ምክንያቱ ካብ ደሓር ተጣዒስካ ኡይ ክትብል ትነብር፣ ኮለ ጌና ከለኻ ነገራት ከተጥዕዮም ኣለካ። ካልእ ድማ ኩሉ ግዜ ንሰብ ከምዚ ክገብር እየ፣ ከምዚ ክገብር እየ እናበልካ እንድሕር መብዛሕትኡ ግዜ ትደጋግመሉ ኣለኻ፣ ተጨክኖ ኢኻ ዘለኻ፣ ተለማምዶ ኢኻ ዘለኻ። ስለዚ ክትጥንቀቕ ክትክእል ኣለካ። ድሕሪ ዝተወሰነ ግዜ ንስኻ ከይበልካዮ ንሱ ኪድ ክብለካ ክእል እዩ። ምክንያቱ ኦልሬዲ ነቲ ነገራት ካብ ምድግጋም፣ ካብ ምሕር ምድግጋም፣ ካብቲ ምሳኻ ክህልዎ ዝኽእል ንንየው ህይወቱ ክሓስብን ክመራመርን ዕድል ስለ ተገድዶ ስለ ዘለኻ ተቐሪቡ ክጸንሕ ይኽእል እዩ። ንስኻ ክትፍክርን ንስኺ ክትፍክርን ከተፈራርህን ንሱ ግን በቲ ፈኸራ ክቀራረብ ክጸንሕ ይኽእል እዩ። መሽዑ ኦኬ ጉድባይ ክብለካ ይኽእል እሞ ንስኻ ኣብ ሓደጋ ክትወድቕ ትኽእል። ስለዚ ክልተ ሰለስተ ግዜ ምሕሳብ ልቦና እዩ። እምበኣር ናይ ሎሚ ዕላላት ኣብዚ ተወዲአን ኣለዋ። እቶም ከም ወትሩ ብዝተፈላለየ ብኮሜንትን ብሼርን ብላይክን ተተባብዑኒ ዘለኹም ካብ ልቢ እየ ዘመስግን። ምትብባዕ ኣድላይ እዩ። እዚ ዕላላት እዚ ክምስ የብለኩም ይኸውን፣ ምስኡ ድማ ንእሽተይ ትምህርቲ ይህበኩም ይኸውን ካብ ዝብል ዝቕርቦ ዘለኹ እዩ። ብዙሕ ድማ ትሰዱለይ ኣለኹም። ፕሊስ እቶም ሕጂ እውን ክሰዱለይ ተስፋ ዝገብረልኩም ኣብ ጆርጆ ድራር ኣብ ፌስቡክ ብፅሑፍ ብቮይስ ከምኡ ድማ ብኢሜይለይ ብፅሑፍ ክሰዱለይ ትኽእሉ። ኣነ ድማ ሽምኩም ድማ ስለ ዘሎ ካብ ወሲደ ብሽምኩም ከቕርቦ ክፍትን እየ። ክብረት ይሃበለይ እቶም ትህቡኒ ዘለኹም፣ እቶም ብሕጂ ትህቡኒ ድማ ክብረት ይሃበለይ ንስኻትኩም እውን። ናይ ሎሚ ዕላላት ኣብዚ ተወዲአን ኣለዋ። ኣብ ካልእ ስራሕ ክሳብ ንራኸብ ደሓን ቀንዩ። ቻው።